سلام تعنا هبلنا كرات تخطاتلتنا زي تكتاتلو زلكم كاب لومي تلفزيون زمحلالف لكم علتاو زينا دهايلوميو نمكتتال لايك شير سبسكرايب نختغور بمعدام حزي ناب زرزرم كنسجر وانا محداري زوا ماخل تግራይ ايت سلومون معشو فتنه قتلت كم استجبرلهم ارغاغيصم من محدار وردا مايكي نطال اتي تفصي مستوحاله فتنه قتلت حصوت كبل نصيغوم بسنبت شومن تحدار كل تشن 17 عامه مرت ابلعلي وانا محداري زوا ماخل تግራይ ايت سلومون معشو فتنه قتلت كم استفصم زغلصو حبريتاتات بفلاي بمحبراو ميديا خقالعو علوم اتي فتنه قتلت ايت سلومون كاب اكسوم ناب كتما مقلن تغعز او كباوي مايكي نطال كم استفصمو وانت غليصيم نزي حبريتا مسرت غيرو بزح سب نناي وعلو جمتات انها بصنح خوينو حزقنا ايت سلومون معشو نمرخب تحفاش وصاي حساب هيولم نفي او اي بي بي سين ايتيو فورم ريتو ذهب ايت سلومون اتي زوص حبريتا تخكل مخانو ارغاغي صلم ايت سلومون معشو نبي بي سي ابز هاوريتو ابتي استقص علت مكينو بطيت كم استوقعت ارغاغيصم منم نجر كم زي تفطره تغيرو زقرب زنبره نجرات حبرتسب نمدن غار زعلم اي بمبالون كم زحزونو غليصم بصراحه مخنيات كاو اقسم نام مقلن غعز نيرنا نام مقلن خيد مهلاوناون نمسارحتي تزاريب اي خيدم لك عام مايك نطال كاب فلافل زبال كبابي ناب عداق عربي مستعصفنا عمق زباله كبابي اغاطيم برغز كابتي وانا مسمر صرغيا مسوصانا نابتي طيس تتوكسلنا زلو رحقت بكيلومترو كندزي زاكل كبلو ايكيلن نمغماتو قرب زصغميم جن كاب 3.5 كيلومتر كخونيو يلغمت بمبال اتي فتنه قتلت كمي كم استفصمه اردي الله ابتا مكينا حدا حلوا مرح مكينان انا نيرنا ابتي بوتا مس بصحنا طيت تتوكيسم ابتا انا زقمت الله ومبر قرب دحريلو كاتو وقيعون دمص طيت مسمعنا اتم قلعو ريدم طيت مخان مسفلتنا قطات مرحي مكينا نابوت واتيم اتي عجاو دما كابوت وصيو ناب لعل مكينا وصيو غعزو قصيلنا يبل ازي كونتات مسغاطمنا حزبي ناب زلو كبابي انا خيدنا مخنياتو اتي نحنا زنبرنالو سب زنبرلو غزاوتون يبلم حاوس زي حرس برخا مريتيم بقدمي اندحرين رحوق كيركا جن سب زنبرلو غزاوتلم سلازينا وبمخاد امنتاي كمستوقعنا انتاي زبل مرداتات كن حزفتينا يبل ايت سلومون شعو نميدياتات مجلس ايهابنان نزملكوتو اكالينا بسلكي ريبورت غيرنا شعو كساب مقلن اتو دما ابي بصيحكم ناولو ام منجدن زنورو اكالات صتا يمصو سلازلو تخاتاتلكم احلفوا مناولو حقيزومنا بمبال دما يبره دحريو جن ام محبراو ميديان كالوت ميدياتاتن بزح قبحال ريان حاسدكم زخونه كزرب ريم ام منغستاو حلافنت كوينون بولقي اصاري كم زي تفصمه يفلط ييلوم نتي خونتات كاسسو زنقساقسو اكالات ونلو يللوم يا مكينه بتيت تمطوال ያው መኪናው ሶስት ሰው ነበር እኔ የኔ ጥበቃና ሹፌር ያው እነሱም ያቃሉ እኔም አቃለሁ ይሄ ሃርድ ፋክት ነው ምን መደበቅ የማይቻል ነው محدار وردا مايك نطال ابتي كبابي توخسي خمزي نبرن كاب حق زرحاقو مخانون بدبداب علاو غيريم انا كساب حزي كمزي زبل حيلي توكيسو وقعني ايبلكن طيت تتوكيسو ام مكينانا عارفيم مستواتا سيرويم سلازي اتكوناتات تفصيميو نحنا جن سراويت بوليس مليشا وقعنا ايبلنان ازين منغستينا نغرفو يلولم ايت سلومن اتي توكاسي اكال من مخانو ايغلصن غلا تطقمتي محبراو ميديا غنا نتي ايت سلومن ايفرطكون زبولو توكاسي ارمسسايا فصيماتو بمبال شنكو ترايميم ازي دما كاب حق زرحاقو مخانو وانا ازازي ارمسسا جنرال هنصا ولد غيرغس نتارجت ميدا ابزهو ملسي غليصيم مثل لا بسر حسي ترف بسر ورع بتصحوني بلنا تردي كاتفتار واسجر سبك وي كم منجست وي كالي عبيت كالات كل تلو طرحنا سب سجنا نبلو مالتي تاوز حلف يبلنا مس طرح زي كونس ازي سراويت كم زيبلو تخبابي تفليطو خونتو هايل استغرئيو نمتا ايكم تفصيمو من وقع زبل زملكوتا اكال كصاري ايو اتي تكبار جن بچبط تفصيميو بوليتيكالي جن ابل علينا جبن تفصيمو الى امن منغستي كوميتي اتاشو خصاريو حتى تقريبنا اينا نصبون لنا يلولو وانا محداري زوا ماخل تግራይ ايت سلومون معشم ترى جبن يكونن ممهار سغم تخصدلو زي تصاري ملك انت زي حيزو صباح نغو نخلي يخبصحم اب حدنا امرار منغستي طرح دو زبل يكونن سلازي منغستي كوميتي اتاشو خصاريلنا نا بريزيدنت تقريبنا
ኢና ዝበለ ኣይተ ሰሎሙን ኣብ ዝኾነ ሰብ ዝበጽሐ ጉድኣት ከም ዘየለ ኮይኑ ግና እታ መኪና ኣብ ብዙሕ ቦታ ከም ዝተወቅዐት ገሊጹ ዋና መሓዳሪ ዞባ ማእኸል ኣይተ ሰሎሙን ማዓሾ ኣብ ጎነቲ ብጌታቸው ረዳ ዝምራሕ ህወሓት ተሰሊፉ ዝርከብ መራርሓ እዩ ንሰንበት ድማ ኣብ ዝተፈላለዩ ከባቢታት ኣኼባታት ጸዊዑ ምንባሩ ዝዝከር እዩ ይኹን በር እቶም ህዝባዊ ኣኼባታት ብዝተፈላለዩ መንገድታት ከም ዝተዓናቐፉ እዩ ዝገልጽ እቲ ፈተነ ቅትለት ምስ ዝተኣሳሰረ ነገር እንተሃልይዎ ዝተሓተተ ኣይተ ሰሎሙን ዋላ እውን ዝገመቶም ነገራት እንተሃለዉ ብግምት ካብ ምዝራብ ተኣርኒቡ እዩ ኣብ ትግራይ ስርዓት ኣልቦነት እናገንገነ ካብ ዝመጽኡ ኢሉ ሓዲሩ እዩ ሰባት ይቕተሉ ደቂ ኣንስትዮ ይድፈራን ይሕረዳን እዚ መግለጺ ውድቀት ዝኾነ ተግባር ሕዚ ናብ ፈተነ ቅትለት ኣመራርሓ ተሰጋጊረሎም ኣፈላላይ ብሓሳብን ስልጡን ፖለቲካዊ ዘተን ምፍታሕ እናተኻእለ ናብ ከምዚ ዝበለ ዝወደቐ ተግባር ምውራድ ጽባሕ ንትግራይ ከጥፋእ ከም ዝኽእል ብዙሓት ስግኣቶም ይገልጹ ኣለዉ ኣብ ሶማሊላንድ ኣብ ዝተኻየደ መረጻ ፕሬዝደንት ሙሴ ቡሂ ተሳዒሮም ተቃዋሚ ፕሬዝደንት ሙሴ ቡሂ ዝኾኑ ዓብዱራህማን መሐመድ ዓብዱላሂ ኢሮም ከም ዝተዓወቱ ዕላው ኮይኖሎም ነበር ሚኒስተር ጉዳያት ወጻኢ ሶማሊላንድ ዓብዱራህማን መሐመድ ዓብዱላሂ ብግዚያዊ ውጽኢት ከም ዝተዓወቱ ኮሚሽን መረጻት ሃገር ኣብ ርእሰ ከተማ ሃርጌሳ ብዝካየዶ ጋዜጣዊ መግለጺ ኣፍሪጦሎም ውጽኢት ምእዋይ ስዒቡ ብዙሓት ሰባት ኣብ ጎደናታት ሃርጌሳ ሓጎሶም ይገልጹ ከም ዘለዉ ሓደ ቢቢሲ ቋንቋ ሶማሊኛ ካብቲ ቦታ ጸብጺቦሎም መሰረት እቲ ግዚያዊ ውጽኢት ሕጹይ ፕሬዝደንት ዓብዱራህማን ብ63.92 ሚእታዊ ድምጺ ክዕወቱ እንከሎም ንሰልፊ ኩልሚየ ዝመርሑ ፕሬዝደንት እቲ ሃገር ሙሴ ቡሂ ዓብዲ ድማ 34.81 ሚእታዊ ድምጺ ብምርካብ ተሳዒሮም ኣሎም ካሊእ ንሰልፊ ፍትሕን ልምዓትን ብምውካል ዝተናሓንሑ ፋይሰል ዓሊ ዋረቤ ኣብቲ ግዚያዊ ውጽኢት 0.74 ሚእታዊ ድምጺ ረኺቦም ተዋሂሎም ን12 ዓመታት ኣፈ ጉባኤ ባይቶ ወከልቲ ህዝቢ ኮይኖም ከገልግሉ ዝጸንሑ ምሩጽ ፕሬዝደንት ዓብዱራህማን መሐመድ ዓብዱላሂ ሃገሮም አህጉራዊ ተፈላጥነት ክትረክብ ሰርሕ ምዃኖም ቃልኣትዮም እዮም ነጻነት ብዝምልከት ምስ መንግስቲ ሶማሊያ ንድሕሪት ተመሪሶም ክጥምትዎን እንተተመሪጾም ምስ ሶማሊያ ኮፍ ኢሎም ከም ዝዘራረቡን ቃልኣትዮም ምንባሮም ዝዝከር እዩ ዓብዱራህማን ብዛዕባ እቲ ሃገሮም ምስ ኢትዮጵያ ዝፈረመቶ ናይ ምርዳእ መዘክር ምስ ተሓተቱ ሶማሊላንድ ምስ ዝኾነት ሃገር ክልተኣዊ ስምምዕ ክትገብር መሰል ከም ዘለዋ ገሊጾም ቀዳማይ ሚኒስትር ኢትዮጵያ ኣብይ አሕመድ ምስ ፕሬዝደንት ሶማሊላንድ ሙሴ ቡሂ 20 ኪሎ ሜትሮ ዝንውሓቱ ገማግም ባሕሪ ንሙናንን ኣብ ክንዱ ሶማሊላንድ ከም ሃገር አፍልጦ ንምሃብን ስምምዕነት ከም ዝፈረሙ ይዝከር ን33 ዓመታት ሃገራዊ ተፈላጥነት ክትሓትት ዝጸንሐት ሶማሊላንድ ከም ሃገር ተፈላጥነት ኣብ ምርካብ ትኹረት ብምግባር ናይ ሎማ ዓመት ኣጀንዳ መረጻ ነይሩ ኣብ 2017 ፕሬዝደንት ኮይኖም ዝተመረጹ ሙሴ ቡሂ ምስ ኢትዮጵያ ዝተገበረ ስምምዕ ከም ዝቕጽልን ሃገሮም ኣፍልጦ ከም ዝወሃባን ኣብ እዋን ጎስጓስ መረጻ ቃልኣትዮም ነይሮም እዮም ሶማሊላንድ ነቲ ስምምዕ ንምትግባር ድልውቲ ምዃና ንደገፍቶም ዝገለጹ እቶም ፕሬዝደንት መንግስቲ ኢትዮጵያ ትጽቢት ዝግበረሉ ክሳብ ዝገብር ይጽበዩ ከም ዘለዉ አብሪهم ነይሮም ኢትዮጵያ ኣፍደገ ባሕሪ ክህልዋ እያ ትደሊ ኣፍልጦ ክወሃበና እውን ንደሊ ኢና እቲ ስምምዕ ድማ ኣብዚ ኣድላይነት ዝተመስረተ ይኽብሉ ኣብ ቀረባ እዋን ኣብ ዝገበርዎ ቃለ ምሕተት ገሊጾም እዮም ህጹይ ፕሬዝደንት ሰልፊ ፍትሕን ልምዓትን ዝኾኑ ኣራቢም ሃገራዊ ሓድነታዊ መንግስቲ ብምቋም ኣፍልጦ ንምርካብ ክሰርሑ ምዃኖም ቃልኣትዮም ነይሮም ኢትዮጵያ 20 ኪሎ ሜትር ዝንውሓተ ገማግም ባሕሪ ንምርካብ ምስታ ነጻ ሃገር ምዃና ዝኣወጀትን ብዓለም ደረጃ ተፈላጥነት ዘይረኸበትን ሶማሊላንድ ዝፈረመቶ ናይ ምርዳእ መዘክር ንሶማሊያ ኣዝዮ ቆጢዕዋ ኣብቲ ዞባ ዓብይ ወጥሪ ፈጢሮሎም ንንብሳ ከም ኣካል ግዝኣታ እትሪኣ ሶማሊያ ኢትዮጵያ ኣብዚ ከባቢ መደበር ሓይሊ ባሕሪ ክትምስርትያ ኣብ ኩንዱ ድማ ንሶማሊላንድ ኣፍልጦ ክትበኣያ ዝብል መግለጺ ስዒቡ ነቲ ጉዳይ ናብ ባይቶ ጸጥታ ውድብ ሕቡራት መንግስታት ወሲዳት እያ ዓብዱራህማን መሐመድ ዓብዱላሂ ሶማሊላንድ ካብ ሶማሊያ ምስ ተገንጸለት ናይ ገዛ ርእሳ ምምሕዳር ድሕሪ ምምስራታ ዝተመስረተ ፈላማይ ባይቶ ወከልቲ ህዝቢ ኣፈ ጉባኤ ኮይኖም ዘገልገሉ እዮም መስራትን ኣቦ መንበርን እቲ ሕዚ ተመሪጹ ዘሎ ሰልፊ ወዳኒ ዝኾነ ዓብዱራህማን ኣብ መንግስቲ ሶማሊያ ን13 ዓመታት ኣገልጊሎም ነይሮም እዮም ምሩጽ ፕሬዝደንት ዓብዱራህማን ኣብ ዝቕጽል ናይ ስልጣን ዘመኖም ኣብቲ ሃገር ዲሞክራሲያዊ ለውጥን ማሕበራዊ ምትእስሳርን ንምጥንኻር ዕላምኦም ገይሮም ኣለዉ እዚ ከምዚ ኢሉ እንከሎ ሰበስልጣን መንግስቲ ኢትዮጵያ ናብ ሃርጌሳ ከም ዘቕንዑ ተገሊጹ ኣደም ፋራህን ሙስጠፌ መሐመድን ዝርከብዎ ጉጅለ መንግስቲ ኢትዮጵያ ኣብ ሶማሊላንድ ከም ዝርከብ ንምፍላጥ ተኻኢሎሎም ቤት ምክሪ ጸጥታ ውድብ ሕቡራት መንግስታት ኣብ ሱዳን ተኽሲ ጠጠው ንምባል ዘቕረበ ውሳነ ሓሳብ ብሩስያ ተነጺጉ እዚ ድማ ኣብ ልዕሊ ኣሜሪካን እንግሊዝን ቁጥዕ ፈጢሩ ሩስያ ትማሊ ሶኒ ነቲ ኣብ ሱዳን ብቕልጡፍ ተኽሲ ደው ክብልን ብዘይ ዕንቅፋት ሰብኣዊ ሓገዝ ክቐርብን ዝወፀ ረቂቕ ውሳነ ባይቶ ጸጥታ ውድብ ሕቡራት መንግስታት ዘለዋ ስልጣን ድምፂ ብድምፂ ምስዓር ተጠቒማ ውድቂ ገይራቶም እቲ ብዓባይ ብሪጣንያን ሴራሊዮንን ዝተነደፈ ውሳነ ንቻይና ሓዊሱ ኩለን 14 ኣባላት እቲ ቤት ምክሪ ደጊፎን እየን እቲ ውሳነ ተዋጋእቲ
ወገናት ሱዳን ቁልጡፍ ተጻወታት ዶ ከቡሉን ብሰናይ ድሌት ኣብ ዘተኸዋፈሩን ሃገራዊ ተኽሲ ደምዋል ብህጹጽ ንምስምዕማዕ ዝዓለመ ነቲ ጎንጺ ንምንካይ ዝሕጉስ ስጉምትታት ክስማዕምዑ ዘተሓሳስብ እዩ ብተወሳኺ ውሑስ ምሕላፍ ሲቪላትን ምብጻሕ እኹል ሰብኣዊ ሓገዝ ንምርጋጽ ምድላዋት ክገብር ዝጽዋዕ እዩ ሩስያ ንቬቶ ፓወር ተጠቒማ ተኸላኺላቶላ ምክትል ኣምባሳደር ሩስያ ኣብ ውድብ ሕቡራት መንግስታት ዲሚትሪ ፖሊያንስኪ ኣብ ሱዳን ዘሎ ጎንጺ ቁልጡፍ ፍታሕ ከም ዘለዎ ምስ ኩሎም መሳርሕቲ ባይቶ ጸጥታ ንምስምዕማዕ ክብሉ ገሊጾም ደገፍቲ እቲ ረቂቕ ድርብ መለክዕታት ገበነኛታት ምዃኖም ብምግላጽ ንተግባራት እስራኤል ኣብ ጋዛ ኣህጉራዊ ደገፍ ከም ዘለዎ እውን ኣመልኪቶም ምስ ሰራዊት ዝተሰለፈ ሚኒስትር ጉዳያት ወጻኢ ሱዳን ንመርገጽ ሩስያ ደጊፎም መግለጺ ምኽባር ላዕላውነት ሃገራውን ኣህጉራውን ሕግን ኢሎምዎም ሚኒስትር ጉዳያት ወጻኢ ብሪጣንያ ዴቪድ ላሚ ነቲ ቬቶ ዘሐፍር ክብሉ ብምግላጽ ሩስያ ጸላኢ ሰላም ያኽብሉ ከሲሶምዎም ክንደይ ተወሳኺ ሱዳናውያን ክቕተሉ ኣለዎም ክንደይ ደቂ ኣንስትዮ ክዕመጽ ኣለወን ቅድሚ ሩስያ ስጉምቲ ክትወስድ ክንደይ ቆልዑ ብዘይ ምግቢ ክኸዱ ኣለዎም ብምባል ድማ ንዴቶም ገሊጾም እዮም ሃገራዊ ኮሚሽን ምክክር ኣብ ክልል ትግራይ ስርሑን ክሰርሕ ሓገዝ ባይቶ ወከልቲ ህዝቢ ሓቲቱ ሃገራዊ ኮሚሽን ምክክር ኢትዮጵያ ኣብ ክልል ትግራይ ዘሎ ኣጀንዳን ተሳትፎን ንምልላይ ሓገዝ ባይቶ ወከልቲ ህዝቢ ከም ዝድሊ ገሊጹ ኣፈ ጉባኤ ባይቶ ወከልቲ ህዝቢ ታገሰ ጫፎም ኣኽሎ ዝፈጥር ኩነታት ንምፍጣር ብሓባር ክንሰርሕ ኢና ኢሎም ምስ ክልል ትግራይ ክንመኻኸር ኢና ኢሎም ቅድሚ 2 ዓመትን 9 ወርሕን ዝተመስረተ ሃገራዊ ኮሚሽን ምክክር ሎሚ ሰሉስ 10 ሕዳር 2017 ዓመተ ምህረት ጸብጻብ ኣፈጻጽማ ስራሕ ናብ ባይቶ ወከልቲ ህዝቢ ኣቕሪቦ ዋና ኮሚሽነር እቲ ኮሚሽን ፕሮፌሰር መስፍን አርአያ ንኣባላት እቲ ቤት ምኽሪ እቲ ኮሚሽን እንታይ ከም ዝሰርሕን ዝተርፉ ስራሕትን መብርሂ ሂቦም ፕሮፌሰር መስፍን ኣብ ዝሓለፉ 3 ዓመታት ኣብ ዝተፈላለዩ ቦታታት ዘጋጠመ ኩነታት ካብ ክፍተታት ከም ዝኾኑ ኣብሪሆም ስራሕና ኣብ ምዕራብ ኢትዮጵያ ጸገም ዝተፈጠረ እዩ ተጀሚሩ ይብሉ እቶም ዋና ኮሚሽነር ምዕራብ ኦሮሚያ እውን ተመሳሳሊ ጸገም የጋጥመሎም ኣምሓራ ክንጅምር ከለና ጸገም ኣይነበረን ሕዚ ግን ዘኽእል ኩነታት ተዛማዲ ሰላምን የልየና ኣሎ ኢሎም ፕሮፌሰር መስፍን ዝነበረ ጸገም ተፈቲሑ እቲ ኮሚሽን ኣብ ክልላት ቤንሻንጉል ጉሙዝን ጋምቤላን ስርሑ ከም ዝዛዘመ ገሊጾም እቶም ዋና ኮሚሽነር ኣብ ትግራይ ሓምለዋይ መብራህቲ ረኺብና ሙሉእ ስራሕቲ ክስርሑ ኣለዎም በቲ ካልእ ወገን ዝቐርቡ ቅድመ ኩነት ግን ኣለዉ እዚ ሓላፍነት ባይቶ ወከልቲ ህዝቢ እዩ ኢልና ኢና ንኣምን ዝበሉ ፕሮፌሰር መስፍን ዝተወሰነ ግዜ ወሲድና ምስ ፕረዚደንት ጊዜያዊ ምምሕዳር ትግራይ ተማኺርና ኢና ኢሎም ኣብቲ ምክክር ዝተስማዕማዕሉ ነገር እንተሃልዩ ብሓቂ ኣብዚ ሃገራዊ መስርሕ ምምኽኻር ይኣምኑ እዮም መስርሕ ሃገራዊ ምምኽኻር ብሓጎስ ከም ዝቕበልዎ ግቡእ ምዃኑን ሓቢሮምልና ኣለዉ ኢሎም ኩነታት ምቹ ኣብ ዝኾነሉ እዋን ምስ ካቢኔ ሚኒስትራትን ዝተፈላለዩ ክፋላት ሕብረተሰብን ክንራኸብ ኢና ኢሎም ቃል ኣትዮምልና ኣለዉ ዝበሉ እቶም ፕሮፌሰር ምስ ፕረዚደንት ጌታቸው ተደጋጋሚ ኣኼባታት ከም ዘካየዱ ዝጠቐሱ ንኣባላት እቲ ቤት ምኽሪ ብግልፂ ምኽንያታት ሙሉእ ብሙሉእ ናብ ትግራይ እናኣትወሉ መንገዲ የለን ክብሉ ገሊጾም ምኽንያቱ ግና ኣይዘርዘሩን እዚ ድማ ንኣባላት ባይቶ ወከልቲ ህዝቢ ርዱእ ኢሎምዎም እቲ ኮሚሽን ምስ ነበርቲ ክልል ትግራይ ዘተኳ እንተዘይገበረ ምስ ሲቪል ማሕበራትን ኣብቲ ክልል ዝርከቡ መራሕቲ ዩኒቨርሲታትን ዘተ ከም ዘካየደ እቶም ዋና ኮሚሽነር ኣመልኪቶም ፕሮፌሰር መስፍን ጸብጻብ ምስ ኣቕረቡ ኣባላት ባይቶ ወከልቲ ህዝቢ ሕቶታት ኣቕሪቦም ዝቐረቡ ሕቶታት ብቐንዱ ኣብ ተሳትፎ ዕጡቃት ጉጅለታት ዕድመ ስልጣን እቲ ኮሚሽንን ተሳትፎን ኣጀንዳን ክልላት ኣምሓራ ኦሮሚያን ትግራይን ዘተኮር እዮም ኣብ ዝተረፉ 3 ኣዋርሕ እዞም ዝተኣከቡ ኣጀንዳታት ተጸሚቖም ከም ሃገር ከተዓርቁናን ክጥርንፉናን ዝኽእሉ ለሊኻ ምቕራብ ኣሰራርሓኹም እንታይ ይመስል ኣብዘን ኣዋርሕ ዝተረፋ ክትውድኡ ትኽእሉ ዶ ዝብሉ ሕቶታት ቀሪቦም እዮም ሕዚ ኣብ ክንደይ ግዜ እዩ ዝተረፈ ኣጀንዳ ተኣኪቡ መስርሕ ምክክር ክዛዘም ዝብል ድማ ካሊእ ካብ ኣባላት ባይቶ ወከልቲ ህዝቢ ዝቐረበ ሕቶ እዩ ኣብ ክልል ኦሮሚያ ዝንቀሳቐሱ ዕጡቃት ሓይልታት ንሳልሳይ ዙር ድርድር ምስ መንግስቲ ኮፍ ክብሉን ኣብ ክልል ኣምሓራ እውን ናብቲ ድርድር ዝመፁ ዕጡቃት ሓይልታት ክህልውን እንታይ ትገብሩ ኣለኹም ዝብል እውን ተላዒሉ እዩ ፕሮፌሰር መስፍን ብ14 ለካቲት 2014 ዓመተ ምህረት ቃለ መሓላ ኣብ ዝወሰናሉ እዋን ብኣፈ ጉባኤ ኣብ ዝተመርሐ ኣኼባ ተሳቲፍና ኢና ስራሕና ኣብ 3 ዓመት ክንውድእ ቃል ኣቲና ካብታ ቀዳመይቲ መዓልቲ ጀሚርና ድማ ስራሕና ንሰርሕ ኣለና ኣጀንዳና ኣብ ቅድሚኹም ምምጻእ እዩ ክብሉ መሊሶም እቶም ዋና ኮሚሽነር ወሲኾም ብዛዕባ ጻንሒት ግዜ እቲ ኮሚሽን ግን ክንድዚ ዝኣክል ግዜ ክወሃበና ድዩ ወይስ እንታይ ይግበረልና ንዝብል ሕቶ ድልዋት ኣይኮንናን ኢሎም ንኽንሰርሕ ኣብ ዘለናዮ ክንበጽሕን ድልዋት ኢና ብምባል ናይቲ ኮሚሽን ናይ ስራሕ ግዜ ምንዋሕ ብዝምልከት ክትምስርቱን ከለኹም ንስኻትኩም ኢኹም ኣጣይሽኩምዎ 3 ዓመት ዝሃብኩምና ድማ ንስኻትኩም ኢኹም ከኣኽልናን ክቕጽልን ናይ ሙሳን ስልጣን ናታትኩም እዩ ብምባል መልሲዎም
ምክትል ኮሚሽነር ሂሩት ገብረስላሴ ምስቲ ጎንጽ ዝተኣሳሰረ ሕቶታት እንትመልሳ ሓላፍነትና ኣብ ከምዚ ዓይነት ጎንጽታት ኣቲና ናይ ድርድር ስራሕ ክንሰርሕ ኣይኮነን እንተኾነ ግን ነቲ ከነካይዶ ንሻባሸብ ዘለና ሃገራዊ ምክክር ሰላማዊ ባይታ እንተዝህሉን ኩሎም ወገናት ናብ ሰላማዊ መስርሕ ክመጹ ንዕድም ተዝኸውን መሐሸም እንተዘይኮይኑ ከም ኮሚሽን ሓላፍነትና ኣይኮነን ኢለን እተን ምክትል ኮሚሽነር ወሲኸን ኣብ ቀረባ እዋን ናብ ክልል ኣምሓራ ኣቲና ክንሰርሕ ክንክእል ብጣዕሚ ተስፋ ኣለና ትልሚ ድማ ኣለና እቲ ስራሕ ድሮ ተጀሚሮሎ ክልል ትግራይ ኣብ ኢድኩም ክንገድፎ ኢና ሓገዝኩም የልየና ኣሎ ብምባል ተማሕጺነን ክቡራትን ክቡራንን ክትከታተልዎ ዝጸናሕኩም ዜናታት ዘዳሃይሎሚ ነዚኦም ይመስሉ ነይሮም ስለ ዝተኸታተልኩምና ኣዝና ብምስጋን ኣብዚ ክንፍለየኩም ሰላም ደሓን ኩኑ